زاغوال نفس صوريا أبزوا غين عدم على هيوتا نمتراف تقويلا أبزوري عدما توخسن دمس بومبا تحت يسمع حاجة قبرو تدالي حدا نجاري نسودما بسلام جز أخت بتحتري زاغوال شام تبال قال عسرت حمشت عامتها أب لندن مسولة تنبر نفعت تمهري الدماء شام جن بقلة مقنيات زي تفكر كويني تسمعن شو حدا معلتي كاب حنتي أو تسعى هاجر تركب محزقة مال اختي بتح تا محزقة كم زتبلا شام أبعد إنجليز كتنبري أزي خبيدي أتسقام خاي مغنياتو أبزي أنا زلقو أب سوريا أم مريت داعش جناتيوت شام جن قد معجي بزعبا داعش بزوح نجر سميها بزوح مق نجر رئاوني نزتوسنا سومونات مس محزقة دحر مزرابا جن شام حجي ناب سوريا ناب مريت داعش انت خيدا أبي هو تازقول لا فقري خطرك كم تخيل أمين الله نوح كيت أنا حت شام ناب سوريا خد كيد كم زلوات وسن نغلت محزتها دما مس أخدا أمينة تنالا إذن كلت والد أميران كاديزان بحالا سلزي شام بورساتاتا خاب سدرا حبيا بمدلاو نولدا كتمهار مقانا دحر قرب ساعتات دما كم تملست نقرم دحريو نساء أميران كاديزان كاب زفلت وان سبات تحابيين نام معرفو نفرت بمقاد ناب تركي إسطنبول غدا أو دما أبحاد عند أوتوبس مسبتحا مسحادة سمساري الرغبة السمساري زتفل عليه سبات نام مريد داعش نمئتاو زنقطف ود ስለዝኾነ ወሲዱ ኣስታት 700 ማይልስ ካብ ቱርኪ ሰጊሩ ናብ ሶርያ ዝኸይድ መስመር ኣሰጋገርቲ የስግረን እዚ ከምዚ ኢሉ እንከሎ ናብ ዓዲ እንግሊዝ ምስ ንምለስ ወለዲ ሻም ጓሎም ከም ዝተፈት የስተብህሉ ድሕሪኡ ሰለስተ መንእሰያት ኣዋልድ ካብ ለንደን ተበጊሰን ናብ ዳዕሽ ክፅምበራ ከም ዝኸዳ ወረ ይስማዕ እዚ ነገር እዚ ዓቢ ናይ ሚድያ ዜና ይኸውን ኣህጉራዊ ስለያ ሰለስተ መንእሰያት ኣዋልድ ናብ ዳዕሽ ክፅምበራ ኣብ መንገዲ ከም ዘለዋ ዝእመን ኮይኑ ግን ካብ ቁጥጥር ዝወፃ ሻም ኣሚራ ካዲዛ ሕጂ ኣብ ሶርያ ስለ ዘለዋን ብወግዒ ካብ መስመር ምክልኻል ወፃኢ ስለ ዝኾናን ክረኽበን ዝኽእል ሰብ የለን ሕጂ ኣብዚ እዋን እዚ ኣብ መሬት ዳዕሽ ሻም ሙሉእ ጀለቢያን ዓባያን ክትክደን ተገደደት ነገር ግን ንዕላማ ናይዚ ቪድዮ ኣነ ገፃ ይክሽፍናኒ ምክንያቱ ኣብ ስእልታታ ስለ ዘይትፈልጥዋ ብዝኾነ ተነዋልድ ናብ መሬት ዳዕሽ ምስ በፅሓ ብኡንብኡ ሓድሽ ህይወት ክጅምራ ትፅቢት ይግበር ኣብኡ ን10 መዓልታት ጥራይ ድሕሪ ምፅናሕ ድማ ጓል 15 ዓመት ሻም ምስ ወዲ 23 ዓመት ወታደር ዳዕሽ ተመርዓ ትኸይድ ሻም ንሰብኣ ተኣዛዚት ክትከውን ዝሓተታ ክትገብር ኣለዋ ዝገርም ግን ሻም እቲ ሓድሽ ግብረ ሽበራዊ በዓል ቤታ ፅቡቕ ገይሮም ተሰማምዑ ሓደ ግዜ ንደገ ናወፀት ማሓዙታ ክትርኢን ፍቓድ ይህባ ስለዚ ንሱ ኣዝዩ ብሩኽ ኮነላ ድሕሪ 10 መዓልቲ ጥራይ ብሓባር ድሕሪ ምፅናሕ ግን በዓል ቤታ ሓደ መዓልቲ ናብ ገዝኡ ይመፅእ ንሱ ድማ ከምዚ ይብላ ናብ ቤት ማእሰርቲ ክኸይድ ኣለኒ ይብላ ምክንያቱ ብዳዕሽ ሰላይ ተባሂሉ ይኽሰስ ኣሎ ስለዚ ዳዕሽ ወሲዶም ማእሰርቲ ይእትዎ ኣብኡ ድማ የሳቕይዎ ንሻም ዝገደደ ድማ ካዲዝ ማሓዝኣ ሕማቕ ኣጋጣሚ ኮይኑ ብቦም ትመውት ስለዚ ሻም ንሸውዓተ ኣዋርሕ በይና ኣብ ገዝኣ ኮይና ሰብኣያ ድማ ኣብ ቤት ማእሰርቲ ዳዕሽ ይሳቐሎ ሽዑ ግን ሰላይ ከም ዘይኮነ ስለ ዝተረድኡ ዳዕሽ ፈቲሑ ናብ ገዝኡ የፋንዎ ድሕሪኡ ግን ሓደ መዓልቲ ሻም ትጠንስ ጓል ድማ ትሓርስ ሕጂ ሃንደበት ገለ ካብቲ ኣብ ሂወታ ዝጎደላ ፍቕሪ ክስማዕ ይጅምር ጓላ ምስ ተወልደት ነዊሕ ከይፀንሐት ሻም እንደገና ትጠንስ ኣብዚ ግዜ እዚ ድማ ወዲ ትወልድ ሕጂ ዕፅፊ ፍቕሪ ዕፅፊ ሓጎስ ይኾነላ ድሕሪ 8 ወርሒ ሕማቕ ኣጋጣሚ ኮይኑ ህፃን ወዳ ስለ ዝሓመመ ናብ ሆስፒታል ዳዕሽ ተወስዶ ንሳቶም ግን እኹል መድሃኒት ይኹን እኹል ሰራሕተኛታት ስለ ዘይነበሮም ወዳ ዘድልዮ ሕክምና ስለ ዘይረኸበን ይመውት እናገደደ ኸይድ እታ ሕጂ ጓል 1 ዓመትን 9 ወርሕን ዝኾነት ጓላውን ሓሚማት መውት ኣብ ርእሲ እዚ ኩሉ በዓል ቤታ ኣዝዩ ተፃራፋይን ተቆያቃይን ተሃራራማይን ኮይኑ ሻም ኣዝዩ ዝሕዝን ግዜ ትሕልፍ ኣላ ሻም ግን ሕጂውን ንሱ ዝበላ ክትገብር ኣለዋ ምክንያቱ እቶም ሕግታት እዚኣቶም እዮም ስለዚ ድማ መሊሳ ትጠንስ ሽዑ ኣብ ሓደ እዋን ኣሚራ ትጠፍእ ኣብ ንጡፍ ዞባ ኩናት ስለ ዝነበሩ ድማ ንሳውን ከም ዝሞተት ትግምት ነገር ግን ኣብዚ እዋን እዚ ዳዕሽ ክፈርስ ይጅምር ሓይልታት ኩርዳውያን ድማ መሬት ዳዕሽ ክሕዙ ይጅምሩ ስለዚ እዚ ኩሉ ግጭት እናተኻየደ ከሎ ነፍሰ ጾር ሻም ክትሃድም ትፍትን ኣብ መወዳእታ ድማ ካብ በዓል ቤታ ተፈልያ ብሓይልታት ኩርድ ትማረኽ
ሓንሳብ ምስተማረኸት ድማ ናብ ሰሜናዊ ሶርያ ዝርከብ ማዕስከር ስደተኛታት ይወስድዋ ሕጂ ጓል 19 ዓመት ጥንሲ 9 ወርሒ ኣብዚ ናይ ስደተኛታት ማዕስከር ትነብር ኣላ ኣብቲ ማዕስከር ግን ምስ ሓደ ጋዜጠኛ ትራኸብ እሞ ዕላል ይጅምሩ ሻም ነዚ ጋዜጠኛ ሓንቲ ካብተን ካብ ለንደን ተበጊሰን ናብ ዳዕሽ ክፅምበራ ዝኸዳ ዋልድ ምዃናት ነግሮ ሻም ነዚ ጋዜጠኛ ከምስ ትብሎ ሕጂ ኣብዚ ክፀንሕ ኣይደልን ናብ ለንደን ክምለስ ደስ መበለኒ ምስ በለቶ እቲ ጋዜጠኛ ብዛዕባኣ ዜና ሰሪሑ ኣብ ማሕበራዊ ሚድያ የቃልዖ ኣብ መወዳእታ ድማ ነዛ ፍልቲ ዝጠፍአት ጓል ካብ ዜና ከም ዝረኸብዋ ብዙሓት ይዘራረብሉ እዚ ዛንታ ናብ መላእ ዓለም ይዝርጋሕ ሰብ ይዘራረበሉ ሻም ድማ ናብ ገዛኣ ክትምለስ ትደሊ መንግስቲ እንግሊዝ ግን ኣብ ከምዚ ቀልጡፍ መልሲ ዝሃበሉ ናይ እንግሊዝ ዜግነታ ምሕዳግ እዩ ምክንያቱ ናይ ሓደ ግብረ ሽበራዊ ትካል ስለ ዝተፀንበረት እዩ ነገር ግን ዓብይ ዜና ስለ ዝኾነ ሻም ድማ ጠበቃታት ሓዊሱ ኣብ ጎና ብዙሓት ዝድግፍዋ ሰባት ኣለዉ ጠበቃታት ነቲ ውሳነ ይግባይ ብምባል ይማጎቱላ ብሓቂ ሻም ግዳይ ዘይሕጋዊ ምስግጋር ደቂ ሰባት ከም ዝነበረት ይምጉቱ እዚ ኩሉ ክርክር ክግበር ኣብ መንጎ ቤት ፍርዲ ሻም ገና ኣብ ማዕስከር ስደተኛታት ስለ ዘላ ንሳልሳይ ውላዳ ወዲ ትወልድ ሕማቕ ኣጋጣሚ ኮይኑ ግን ቀልጢፉ እቲ ወዲ ብሕማም ሳምቡ ይመውት ሙሉእ መስርሕ ይግባይ ብዛዕባ ዜግነታ ድማ ዓመታት ይወስድ ኣብ መወዳእታ ግን እቲ ቤት ፍርዲ ንሻም ናይ ዓባይ ብሪጣንያ ዜግነት ምእላይ ሙሉእ ብሙሉእ ይድግፍ ናብታ ሃገር ክትምለስ ድማ ኣይፈቐዱለን ክሳብ ሎሚ ጓል 24 ዓመት ሻም ኣብ ሶርያ ኣብ ማዕስከር ስደተኛታት ትነብር ናይ ሎሚ ዓንተ ቪድዮና እዚ ይመስል ነይሩ እዝን ካልእን ተመሳሳሊ ቪድዮ ክትረኽቡ ተደልዩኹም ሳብስክራይብ ብምግባር ቤተሰብ ናይዚ ቻነል ክትኮኑ ትኽእሉ ኢኹም ላይክ ምግባር ኣይትረስዑ ወድዓንኩም